የኛንና የኤርትራን ጉዳይ ላንሳ። አንዳንድ ሰዎች በኢትዮጵያና በኤርትራ መካከል ችግር የተፈጠረው የኢትዮጵያ መንግስት የቀይ ባህር ጥያቄ ስላነሳ ነው ብለው ይላሉ፣ ያስባሉ፣ ይተነትናሉ። ግን አይደለም። በትግራይ ውጊያ ሲጀመር የመጀመሪያው ዙር ውጊያ ሽሬ ካስለቀቅን በኋላ የኤርትራ ጦር ከኋላ ኋላ ተከትሎ ሽሬ ገብቶ የአንዳንድ ሰዎችን ግለሰቦች ቤት ማፍረስ፣ ፎቅ ማፍረስ ሲጀምር ጸብ ተጀምሯል። አልተናገርንም እንጂ አክሱም ይዘን ስናልፍ አክሱም ገብቶ ወጣቶች በጅምላ ሲረሽን ጸብ ተፋፍሟል። አድዋን ይዘን ስናልፍ አድዋ ሄዶ ፋብሪካዎች ሲፈታታ ሲሰርቅ ጸብ ተጋድሏል። አዲግራት ደርሰን የመድኃኒት ፋብሪካውን የሚነቀለውን ነቅለው የማይነቀለውን ሲያፈራርሱ ጸቡ ጫፍ ደርሷል። ግን የኢትዮጵያ መንግስት ያኔ በዚህም ለመዋጋት ብቃት አልነበረው። ውስን ኃይል ነበረ። ሽሬን ከያዝን በኋላ ያጠቃለውን ቦታ እንከተል ነበር እንጂ የያዝነውን ቦታ እያጸናን አንሄድም። ይህ ጉዳይ የተከበረው ምክር ቤት ለዛሬ ዋጋ የለውም። ለታሪክ ማንሳት የምፈልገው ጉዳይ አክሱም ወጣቶች ሲገደሉ፣ አድዋ ሲዘረፍ፣ አዲግራት ሲዘረፍ በርካታ ኢንቮይ ወደ ኤርትራ ልኬያለሁ። የላኳቸው ሰዎች ገሚሱ አሁን ከኛ ጋር የሉም። ለምሳሌ ክቡር አቶ ገዱ ያኔ የውጭ ጉዳይ ሚኒስትር ነበሩ። ከአንዴም ሁለቴ ኤርትራ ልኬያቸዋለሁ። የላኳቸው የትግራይን ህዝቤን አታገሷቅሉ፣ ሀብቱን አትዘረፉ፣ ጸቡ ከቲፒኤልኤፍ እንጂ ከትግራይ ህዝብ አይደለም የሚል ነው። የኛንና የኤርትራን ጉዳይ ላንሳ። አንዳንድ ሰዎች በኢትዮጵያና በኤርትራ መካከል ችግር የተፈጠረው የኢትዮጵያ መንግስት የቀይ ባህር ጥያቄ ስላነሳ ነው ብለው ይላሉ፣ ያስባሉ፣ ይተነትናሉ። ግን አይደለም። ኤርትራ ከተፈጠረች ዘመን ጀምሮ በኢትዮጵያ መንግስትና በኤርትራ መካከል ኢሹ ነበረ። ታውቃላችሁ። እኛ ከመጣን በኋላ አያስፈልግም ይቅርብን ብለን ሞክረናል። 5 ዓመት ለምነናል። ጸቡ የተጀመረው ብዙዎች እንደሚያስቡት ሕጂ ከምዚ ንሪኦ ዘለና እዚ ሰብ እዚ ናይ ዝቐረበ ግዚኡ እዩ። ኣብ ግዜ ኩናት ትግራይ ክካየድ ቀኒ እዩ። እቲ ኩናት ጠጠው ኣብ ዝበለሉ ናብ ፓርላማ ቀሪብሎ እንታይ ክብል ምዃኑ ድማ ፍሉጥ እዩ ነይሩ። ሓደ ካብቲ ከም ኣጀንዳ ዘለዓሎ ኤርትራ እዩ። እቲ ካልእ ናይ ቁጠቡ ናይ ጉዳዩን ውሽጣዊ ጉዳዩን ንዑ ዝምልከት ስለዝኾነ ንሃገሩ ዝምልከት ስለዝኾነ ንዓና ዝምልከት ኣይኮነን። ውሽጣዊ ኣብ ፓርላማ ናቱ ተቐሪቡ ከምኡ ድማ ኣምባሳደር ናይ ኣሜሪካ ኣሎ፣ ብዚ ካልኦት ዲፕሎማት ኣለዉ። ናይ ኤርትራ ጉዳይ ኣልዒሉ ክዛረብ ከሎ ዝመረፆ ኣንግል ወይ ከዓ ኩርናዕ ከምኡውን ፐርስፔክቲቭ እንተሪኢኻዮ ከመይ ጌርካ ንኤርትራ ምስ ኤርትራ ዘለዎ ፅልኢ ናብ ህዝቢ ኢትዮጵያ ትሸጦ፣ ንህዝቢ ዓለም ድማ ነቲ ንሱ ዝፈፀሞ ጆኖሳይድን ካልእን ናብ ኤርትራ ገፅካ ትጉሕፎ እዩ። ስለዚ ህቀና ናቱ ድሌት ናቱ ሓደገኛ ጥራይ ዘይኮነ ብዋጋ ኤርትራ ተቐባልነት ንክረክብ ከምቶም ቅድሚ ሕጂ ዝገብርዎ ዝነበሩ እዩ። ድሓን እንታይ ዝብል ዘሎ ምስ ኤርትራ ካብ ጥንቲ ጀሚሩ ኤርትራ ክትመፅእ ብዙሕ ሽግር ነይሩና እዩ። ኣነ ምስ መፃኹ ካብ ስልጣን ንዑ ክፈትሖ ኢለ ፈቲነ ኣብኡ ድማ ብዙሕ ክሰርሕ ፈቲነ ን5 ዓመት። እዚ ሕጂ ዘሎ ፅልኢ ገለ ግን ኣበይ ከም ዝጀመረ ክገልፀልኩም ይብል ኣሎ። ሕጂ ረይዎ ከመይ ገይሩ በዛ ዘረባ እዚኣን ድሕሪኣ ዘለዋን ንኩሉ ህዝቢ ኢትዮጵያ ንሓትሕዱ ከባልዕ አንጻር ንሓትሕዱ ጥራይ ዘይኮነ አንጻር ኤርትራ ህዝቢ ንከላዓል ድማ ከም ዝኾነ እቲ ዕላማ ድማ ፅምዶ ንምቕታል እያ እዚኣ። ለትስ ጎ የቀይ ባህር ጉዳይ ሲመጣ አይደለም በትግራይ ውጊያ ሲጀመር የመጀመሪያው ዙር ውጊያ ሽሬ ካስለቀቅን በኋላ የኤርትራ ጦር ከኋላ ኋላ ተከትሎ ሽሬ ገብቶ የአንዳንድ ሰዎችን ግለሰቦች ቤት ማፍረስ፣ ፎቅ ማፍረስ ሲጀምር ጸብ ተጀምሯል። አልተናገርንም እንጂ አክሱም ይዘን ስናልፍ አክሱም ገብቶ ወጣቶች በጅምላ ሲረሽን ጸብ ተፋፍሟል። አድዋን ይዘን ስናልፍ አድዋ ሄዶ ፋብሪካዎች ሲፈታታ ሲሰርቅ ጸብ ተጋድሏል። አዲግራት ደርሰን የመድኃኒት ፋብሪካውን የሚነቀለውን ነቅለው የማይነቀለውን ሲያፈራርሱ ጸቡ ጫፍ ደርሷል። ግን የኢትዮጵያ መንግስት ያኔ በዚህም ለመዋጋት ብቃት አልነበረው። ውስን ኃይል ነበረ። ሽሬን ከያዝን በኋላ ያጠቃለውን ቦታ እንከተል ነበር እንጂ የያዝነውን ቦታ እያጸናን አንሄድም።
ሕጂ እንታይ ዝብል ዘሎ እቲ ምስ ኤርትራ ማእሲ ጀሚሩ ንዝብሎ ዘሎ ዘረባ ማለት እዩ ኣብቲ ኩናት ምስ ተጀመረ ኣብ ሽረ ንሽረ ምስ ሓዝናያ ሰራዊት ናይ ኤርትራ ብድሕሪት እናመፀ ነቲ ካብ ናይ ሲቪላዊ ገዛውቲ ዝተፈላለየ ነገራት ክሰርቅን ክዘምትን ጀሚሩ እዩ ዝብል ዘሎ ስለዚ እቲ ዕላማ ንሕና ኣብ ዝሓዝናዮ ቦታታት ማለት እዩ ሰራዊት ናይ ኤርትራ ብድሕሪና እናመፀ ይሰርቅን ይወስድን ከም ዝነበረ እዩ ዝብል ዘሎ ስለዚ ካብ ሽረ ናብ ኣክሱም ንዓድዋ ንዓዲግራት እናበለ እዩ ዝዛረብ ዘሎ ስለዚ ኣብ ዓዲግራት ክበፅሕ ከሎ እቲ ናትና ምትሕርራቅ ጥርዝ ከም ዝበፅሐ ንመቐለ ኣብ ዝኣተናሉ ግዜ ግን ጠቕላላ ድሕረና ከይመፁ ዓፂናዮም ካብ መቐለ ድማ ዝተሰርቀ የለን እዩ ዝብል ዘሎ ሕጂ እቲ ዘረባ ኣበይ ይፈርስ ወይ እውን ንምንታይ ዕላማ ከም ዝገበሮ ባዕሉ ክገልፀልኩም ምክንያቱ ቁርባ ሰዒልካ እንተሰሚዕካዮ ንምንታይ ምዃኑ ኣብዚ እዋን እዚ ድማ ነታ ጌታቸው ረዳ ኣብ አልጀዚራ ገይሩ ዝሃረሞ ጀኖሳይድ ዝፈፀመ ዓለም ሙሉእ ድማ ዝፈልጦ ብዕፅዋን ክባን ህዝቢ ሓስዩ ዝነበረ ንኩሉ ዝገበናቱ ዝገዲፉ ንብረት ተሰሪቁ ነዚያ ጥራዩ ንኤርትራ ክኻሳ ዝኽእል ስለዚ ንኤርትራ በቲ መፂኣ ከላ ካብቲ ዓዲ ሃብቲ ወሲዳያ እዚ ዘረባ እዚ ድማ ንኤርትራ ከሲስካ ካሕሳ ሃቡኒ ንዑ ዝመስል ዘረባ ይዛረብ እዩ ካሕሳ ሃቡኒ ትብል ዘረባ ይዛረብ እዩ ፅኒሕ ለኽረየኩም እየ ብዛዕባ ካሕሳ እውን ከይስ ክገብር ከም ዝኽእል ኢና ንርኢ ዘለና እዚ ስኢልካ ክትሪኦ ዘለካ ገለ ነዚ ኣቃሊሎም ዝርእይዎ ኣለዉ ኣነ ኣቃሊለ ይርዮ እዚ ንሓንቲ ሃገር መራሕያ እዩ ልዕሊ ኣብዪ ኣሕመድ ዝመርሓ ነገር የለን እዚ ቆልዓ ዶ ላ ጅንዕፍሪት ዶ ላ ገለ who cares መራሒ ናይ ሃገር እዩ እዚ ሌጂቲሜት መራሒ ናይቲ ሃገር ስለዚ መራሒ ናይ ሃገር ዝብሎ ዘሎ ናይቲ ሃገር ዝለዓለ ፖሊስ ናታ በዚ መራሒ እዚ እያ ትመፅእ ኣብ ቅድሚ ፓርላማ ድማ ይዛረብ ዘሎ ስለዚ እዚ ነገር እዚ ከም ሲሪየስ ይክውሰድ ዘለዎ ክስድዩ ክምስርት በዚ ዝበሎ ቃላት ሒዝካ ዲኻ ካልእ ጉዳይና ክንገብር ሕጋዊ ጉዳይና ድና ክንገብር ነዚ እኹል ዝኾነ ጭብጥን መረጋገፅን ይበና ኣሎ ዕላማታት ናይቲ መንግስትን ናይቲ ሃገርን ድማ ብግልፂ ይነግር ኣሎ ይህ ጉዳይ የተከበረው ምክር ቤት ለዛሬ ዋጋ የለውም ለታሪክ ማንሳት የምፈልገው ጉዳይ አክሱም ወጣቶች ሲገደሉ አድዋ ሲዘረፍ አዲግራት ሲዘረፍ በርካታ ኢንቮይ ወደ ኤርትራ ልክ ያለው የላኳቸው ሰዎች ገሚሱ አሁን ከኛ ጋር የሉ ለምሳሌ ክቡር አቶ ገዱ ያኔ የውጭ ጉዳይ ሚኒስትር ነበሩ ከአንዴም ሁለቴ ኤርትራ ልኬያቸዋለሁ የላኳቸው የትግራይን ህዝቤን አታገሷቅሉ ሀብቱን አትዘረፉ ጸቡ ከቲፒኤልኤፍ እንጂ ከትግራይ ህዝብ አይደለም የሚል ነው አቶ ገዱ አሁን እኛ ጋር የሉ ግን ክር አላቸው ህሊና አላቸው ዛሬ ይደብቁ በታሪክ ውስጥ ይወጣል ሕጂ ከም ትሪእዎ ዘለኹም መጀመርያ ካብቲ ዘረቡ እንዲኻ ትብገስ እዚ ጉዳይ እዚ ክንርኢ ከለና ንኣብነት ነቲ ቅትለት ኣብኡ ተቐቲሉ ዝበሃል ዘረባ ናይ ጀኖሳይድ ናይ ገለ ጻድቃንን ጌታቸው ረዳን ብዝገበርዎ መፅናዕቲ ዝበልዎ ባዕሎም 76 እንዲ ወላ ገለ ፐርሰንት ናይ ኣብ ትግራይ ዝተፈፀመ ገበናት ወይ እውን ዓመፅ ኩሉ ነገር ብሰራዊት ናይ ኤርትራ ተፈፂሙ ዝብል ባዕሎም ከፊሎም ብገንዘቦም ዝዳለዎ ድራማ ኣብ ዘርጊሖም ነይሮም ሕጂ ነዚ ወሲዱ ንሱ ድማ እንታይ ዝብል ዘሎ ቅድሚኡ ጌታቸው ረዳ ይኹን ጻድቃን ከምኡ ኢሎም ክዛረቡ ሰሚዕና ግምጥል ኢሉ ድማ ሕጂ ነቲ ሰብ ክቕተል ከሎ ከም ዝኸውን ከሎ ሰራዊት ኤርትራ ይገይርዎ ስለዚ ንሱ ነፍሱ ከም ጲላጦስ ኢዱ ክሓፅብ እዩ ዝፍትን ዘሎ ንታሪክ ድማ ዝግደፍ እዩ ምክንያቱ ኣወል ስዒድ ኢሉ ነይሩ ዝኣክል ጭብጥን ብቪድዮ ዝተሰነደ ዶኩመንት ስለ ዘለና ነዚ ክንዝርግሖ ኢና ኢሉ ነይሩ ኣይሆፕ የልዎ ምኸውን ምክንያቱ እዚ ጉዳይ እዚ ብዘይካል ዓለም ናብ ቤት ፍርዲ ክቐርብ ዝኽእል ጉዳይ እዩ ኣብ ቤት ፍርዲ ድማ በጉዳይና ኣለና መን ሕማቅ ገይሩ መን ሕማቅ ዘይገበረ ሕጊ ክውስኖ ዝኽእል ልክዕ ከምቲ ናይ ዶብ ጉዳይ ኣብ ቤት ፍርዲ ቀሪቡ ብቤት ፍርዲ ኤርትራ ዝግባእ ቦታታት ሒዛ ዝወፀት እሞ ክሳብ ሕጂ እዩ ዝብሉ ዘለው ዓሰብ ኣየብልኩም ዋላ ጅን ዕፍሪት የብልኩም ዝተባሃሉ ሕጂ እውን ነዚ ጉዳይ ኣብ ቤት ፍርዲ ክቐርብ ንመለስ ኣብቲ ትርጉማ እንታይ ዝብል ዘሎ መሲልኩም ኣብቲ እዋን እቲ ፍሉያት ልኡኻት ይሰድድ ነይረ ሓደ ካብኣቶም ኣቶ ገዱ ኣንደርጋቸው ንኤርትራ ሰዲደ ትፀገም ምስ ህወሓት ደኣሉ እምበር ምስ ህዝቢ ትግራይ ኣይኮነን ስለዚ እቲ ዝግበር ዘሎ ነገር ክውገድ ኣለዎ ኢለ ነጊረ ነይረ ሎሚ የለውን ኣንፃረይ ተቃዋማይ ኮይኑ ኣሎ ገዱ ኣንደርጋቸው ንጎረርኡ ክዛረብ ይኽእል እዩ ሕጂ ፕሮፓጋንዳ እዩ እንታይ ክገብር ገዲፍካ ምሳኻ ዝነበረ እንታይ ኮይኑ ገዲፍካ ምክንያቱ ኣብቲ ኩናት ወዲኻ ንህዝቡ ንኣምሓራ ክትሃርም ኢልካ ስለዚ መፃኻ ገዲፍካ ካልኦት ደመቀ መኮነን ከምኡ እንታይ ኮይኑ ተኣል እዩ ብዙሓት ፖለቲከኛታት ኣብ ውሽጢ ካብ ስልጣን ምውራድን ምእላይን መራሒ እዩ ክድልየት ክገብር ዝኽእል እዩ ገዱ ኣንደርጋቸው
تزاري بقوله تمليس انت كمليس يكون سمعينا منيو زيادة أبز قدايزي حماق زقبر نيرو منيو تسرق نيرو منيو زمت نيرو منيو حزب زقتل نيرو منيو حزب زبساب كساب حجي زبساب زلو حزبو اسكي كنا ناي تግራይ ተጠው ካብዝብል ክንደይ ገይርሎ ነው ወይ ገይርሎ حساب لمي قد مثلا سمعت بدرون غيرو ናይ ህዝቢ ናይ ሓንቲ ስድራ ትግራዋይ ሓደ ወዳ ዝነበረ ኣብ ኣይሱዙ ይበላ መኪና ቀቲልዎ ይብልሎ ስለዚ ክሳብ ሕጂ ህዝቢ ብድሮናትን ብሚሳይላትን ብወታደራትን ገይሩ ዘሰራጥ ዘሎ ኤርትራ ይኩነት ንስኻ ኢኻ ስለዚ እቲ ጉዳይ ኣብ ትግራይ ጥራይ ዘይኮነ ኣብ ኣምሓራ ትቕፅሎ ኣለኻ ብዝለዓለ ደረጃ ኣብ ኣምሓራ ክንደይ ግዜ ሰብ ቀቲልካ ኣላ ክንደይ ዕኒኻ ኣለኻ ኣብ ኦሮምያ ትቕፅሎ ኣለኻ ድሮ ኣብ ኣዛረባ ርስቲ ኮይኑሎ ንኦሮሞ ባዕሉ እናቐተለ ናብቲ ናይ ሸነ ከፀጉዖ ይፍቲ ነይሩ ናይ ሸነ ድማ መፅዩ መልሲ ይብሎ ግዜ ተረኺበ ከስማዓኩም እየ ስለዚ ንኤርትራ ንምውንጃል ዝጥቀመሉ ዘሎ ታክቲክን ክፍኣን ኢና ንርኢ ዘለና እንታይ እዩ ሕጂ ቁርብ ተለይ ዘቆጣዓካ ወይ እውን ዘሕርቐካ ከም ኤርትራዊ በዚ ደረጃ ኣብ ኤርትራ ዘሎ መርሕነት ንዓለም እንታይ ገይሮም እዚኦም ሰባት እዚኣቶም ኣይነግሪ እቲ መርሕነት ናይ ኤርትራ ወይ እውን ኣይዛረብን እዩ ሕጂ እንታይ እዩ ንሕና ኩሉ ነገር ዓቢጥና ኢና ንኸይድ ኢና ንብል ዓቢጥካ እንተዘይከድካ ኣላ ምስላ ናይ ዓረብ ሃሪሙካ ከይዲ ቅድሜኻ እንተኸሲስካ ንስኻ ዘይትኸስስ ተኮይንካ ንስኻ ኢኻ ገበነኛ ትቕፀር ተዲኹኒ ልክዕ ትፈልጥዎ ኢኹም እቲ ሓደ መምሃርትኹም ነይሩ ወይ ገለ ገለ ትፈልጥዎ ስዲ ሰብ ማለት እዩ ቆልዓ ሃሪሙካ ፀሪፉካ ከይዲ ቅድሜኻ ይኸሰካ ምስክር እንተዘየለ ቀልጢፉ ስለ ዝኸሰሰካ ስኻ ኢኻ ገበነኛ ትኾን ወላ ሓውኻ እውን ክኸውን ይኽእል እዩ በዲኻ ገይሩ ብሓውኻ በቦኻ ከም ትረም ይገብረካ ስለዚ እንታይ ማለት እዩ ቀዲሞምና ናይ ምሕሳብ ክእለት ኣለዎም ሓሶት ናቶም ድማ ዝቕበሎ ዓለም ኣሎ ተዲኹምሎም ዝቕበሎ ዓለም ኣሎ ሕብረት ኣፍሪቃ ቢዶም ኣሎ ኢጋድ ዝበሃል ቢዶም ኣሎ ንክልቲኦም ኣብቲ ድራማ ናቶም ክትዎም እዮም ብመንገዲ ሰለስቲኦም ገይሮም ድማ ናይ ኤርትራ ኣብ ሕቡራት መንግስታት ድዩ ኣብ ካልእ ገይሮም ኣብ ካልእ ፀገማት ክእትውና ይኽእሉ ስለዚ እንታይ ማለት እዩ ነዚኣቶም ልዕሊኦም ክንከስስን ንዓለም ክንነግርን ዘለና ንሕና ኢና ምክንያቱ ዋጋ ስለ ዝኸፈልናሉ ንኸፍለሉ ስለ ዘለና ብዘይ ወዓልናዮ ንኣልሸባብ ኣይሓገዘት ኤርትራ ምስ ርክብ ኣይነበራ እንታይ ዝበለ ገዳ ወሪድዋ ካብኡ ክትወፅእ ኣይከኣለትን ኣብ ኩናት ናይ ትግራይ ባዕሉ ዝጀመሮ ንህዝቡ ብዕፅዋን ክባን ብጥሜትን ብመድሃኒትን ብኤሌክትሪክን ብገለን ዓፅዩ ንህዝቢ ዘጥፈአ ረድኤት ከም ኣፅዋር ተጠቂሙ ዝጭፍጭፍን ዘዳኸምን ዝነበረ ህዝቢ ሎሚ ተገምጢሉ ንሱ ኣይኤምኤፍን ወርልድ ባንክን ሕግዘሎ ኤርትራ ግን ተኣጊዳ ኣላ ስለዚ እንታይ ማለት እዩ ኣብዚ ዓለም እዚኣ ኤርትራ ኩሉ ግዜ ዲስፕሮፖርሽናሊ ካብቲ መጠን ካብቲ ማዕርነት ወይ ካብ ፍትሓዊ ነገር ወፃኢ ዋጋ ትኸፍል ኣላ ስለዚ ነዚ ዋጋ ምኽፋል ብኸመይ ጠጠው ከነብሎ ንኽእል እንታይ ክንገብር ንኽእል ከም ኤርትራውያን ፃውዒት ናትና ኩሉ ግዜ ናትና ስራሕ ዝለዓለ ክኸውን ኣሎ ባህላ ያነኹም ናብ ዩኤን ድዩ ናብ ካልእ ወላ ይስምዑና ቀፃሊ ክንነግር ዘለና ንሕና ኢና እንተወሓደ ነቲ ናቶም ሓሶት ከማን ቻለንጅ ክንገብሮ ንኽእል ምክንያቱ ኣብዚ ሕጂ ብዙሓት ዲፕሎማት ኣለዉ ዝሰምዕዎ ዘለዉ ኢንፋክት ኣብ ገሊኡ ክትሪእዎ ከምቲ ናይ ኣሜሪካ ኣምባሳደር ኣሎ ካልኦት ገለመለ ኣለዉ ስለዚ እንታይ ማለት እዩ ንሳቶም 10 ግዜ ኣብ ከምዚ መንገዲ ብፍላይ ድማ ኣብ ቅድሚ ፓርላማ ካ ስለ ዝዛረብ ዘሎ እቲ ፓርላማ ዝበሃል ንባዕሉ ወላ ሽማዊ ይኹን ዳ እምበር ተቐባልነት ኣለዎ እዩ እዚ እቶም ካልኦት ሃገራት ሓውሲ ዲሞክራሲ ኣለዎ ኣብ ቅድሚ ፓርላማ የተዛሪቡ ብላብላ ተባሂሉ ነዚ ተዓባቢዎ እዩ ብዝኾነ ንሕና ከመይ ዝበለ ፀላኢ ከም ዘለና ጥራይ ከተስተውዕሉ ክትክእሉ ኣለኩም ኣቐዲሙ ዝሓርመና ኣቐዲሙ ክወረና የኢሉ ዝፍክር ዝጀሃር ዝንዕቕ ዝዝልፍ ንባሕርናን ንሉላውነትናን ናፅነትና ንኩሉ ዝክሕድ ዝነበረ ተገምጢሉ ድማ ሕጂ ብዘይ ዋዕልና ብዘይ ገበርናዮ ባዕሉ ለሚኑ ንኤርትራ ተንበርኪኹ ሓግዙን ኢልዎም እሞ ካብ ሚሳይላት ተተኪሱሉ ኤርትራ ንዝመፀ እጅኻት ገበናት ኩሉ ናብ ኤርትራ ንምስግጋር ዝፅዕር ዘሎ ኢና ንርኢ ዘለና እዚ ሕጂ ሓንቲ ክፋል ናታ ኩሉ ክንሰምዖ ይንኽእል ኢና